ሃዋርያት ምዕራፍ 4። ጴጥሮስን ዮሃንስን ኣብ መጋባእያ ከም ዝቐረቡ። ቁጽሪ 1። ንህዝቢ ክነግሩ ከለዉ፣ ካህናትን ሓለቓ ሓለውቲ ቤት መቕደስን ሰዱቃውያንን መጽዎም። ንህዝቢ ስለ ዝመሃሩን ትንሳኤ ካብ ምዉታት ብየሱስ ስለ ዝሰበኹን ሓሪቖም፣ ኢዶም ዘርጊሖም ሓዝዎም። ምድሪ መስዩ ነበረ እሞ፣ ክሳዕ ንጽባሒቱ ናብ ቤት ማእሰርቲ ኣእተውዎም። ካብቶም ነቲ ቃሎም ዝሰምዕዎ ብዙሓት ኣመኑ። ቁጽሪ እቶም ሰብኡት ከኣ ኣስታት 5000 ኮነ። ቁጽሪ 5ን 6ን። ንጽባሒቱ ድማ ኮነ፣ መኳንንቶምን ዓበይቶምን ጸሓፍቶምን ምስኦም ድማ ሃና ሊቀ ካህናትን ቀያፋን ዮሃንስን እስክንድሮስን ካብ ዓሌት ሊቃውንቲ ካህናት ዘበሉ ኩሎምን ኣብ የሩሳሌም ተኣከቡ። ኣብ ማእከል ደው ኣቢሎም ድማ፣ "በየናይ ሓይሊ ወይስ በየናይ ስም ኢኹም ነዚ ዝገበርኩምዎ?" ኢሎም ሓተትዎም። ሽዑ ጴጥሮስ መንፈስ ቅዱስ መልኦ እሞ በሎም፣ "ኣቱም መኳንንቲ ህዝብን ዓበይትን፣ ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ ንሱ እውን ብዝሓወየሉ ካብ እንምርመር፣ ብስም እቲ ንስኻትኩም ዝሰቐልኩምዎ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ፣ ብእኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ ኣብ ኩልኻትኩምን ኣብ ኩሉ ህዝቢ እስራኤልን ይፈለጥ። እቲ ንስኻትኩም ነደቕቲ ዝነዓቕኩምዎ እሞ ርእሲ መኣዝን ዝኾነ እምኒ ንሱ እዩ። ብእኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን።" ቁጽሪ 13። ትብዓት ጴጥሮስን ዮሃንስን ምስ ረኣዩ፣ ዘይተማህሩ ጭዋታት ሰባት ምዃኖም ከኣ ምስ ተረድኡ ገረሞም። ምስ የሱስ ከም ዝነበሩ ድማ ኣለለይዎም። እቲ ዝሓወየ ሰብኣይ ምስኦም ደው ኢሉ ምስ ረኣይዎ ዝዛረብዎ ሰኣኑ። ካብ ዋዕላ ከግልሱ ኣዘዝዎም እሞ፣ "ኣሉ ክንብላ ዘይኮነልና ኣብ የሩሳሌም ኣብ ዝነብሩ ኩላቶም እተጋህደት ፍልጥቲ ተኣምራት ብኣታቶም ተገይራ እያ እሞ፣ ነዞም ሰባት እዚኣቶም እንታይ ክንገብር ኢና?" ኢሎም ተመኻኸሩ። ኣብ ህዝቢ ምእንቲ እምብዛ ከይውረ ግና፣ ደጊም ንሓደ ሰብ እኳ ከይነግሩ ኣምሪርና ንግንሓዮም በሉ። ጸዊዖም ድማ ብስም የሱስ ንሓደ እኳ ከይነግሩ ወይስ ከይምህሩ ኣዘዝዎ። ጴጥሮስን ዮሃንስን ግና፣ "ንሕናስ ነቲ ዝርኤናዮን ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ እሞ፣ ካብ ንኣምላኽ ንኣኻትኩም ምእዛዝ ኣብ ቅድሚ ኣምላኽ ቅኑዕ እንተኾይኑስ፣ እስኪ ባዕልኻትኩም ፍረዱ" በልዎም። እቲ ናይ ምጥዓይ ተኣምራት እተገብረሉ ሰብኣይ ዕድሚኡ ልዕሊ 40 ዓመት ስለ ዝነበረ፣ ኩሎም በቲ ዝኾነ ንኣምላኽ የመስግኑ ነበሩ እሞ፣ ንሳቶም እውን ብዛዕባ እቲ ህዝቢ ከመይ ገይሮም ከም ዝቐጽዕዎም ምስ ሰኣኑ ኣፈራሪሆም ሓደግዎም። ሃዋርያት ትብዓት ክወሃቦም ከም ዝጸለዩ። ቁጽሪ 21። ምስ ተፈትሑ ኸኣ ናብ ሰቦም ከይዶም፣ ሊቃውንቲ ካህናትን ዓበይትን ዝበልዎ ኩሉ ተዛረብዎ። እዚ ምስ ሰምዑ ብሓንሳእ ሓቢሮም ድምጾም ናብ ኣምላኽ ኣልዒሎም በሉ፣ "ኦ ሰማይን ምድርን ባሕርን ኣባታተን ዘሎ ኩሉን ዝገበርካ ጐይታ፣ ከምቲ ብመንፈስ ቅዱስ ብኣፍ ኣቦና ዳዊት ባርያኻ፣ ስለምንታይ ኣህዛብ ሓረቑ፣ ህዝብስ ከንቱ ሓሰቡ? ነገስታት ምድሪ ተላዕሉ፣ እቶም መኳንንቲ ድማ ንእግዚኣብሔርን ንመሲሁን ክጻረሩ ብሓደ ተኣከቡ ዝበልካዮ፣ እቲ ኢድካን ምኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩ፣ ብሓቂ ሄሮዶስን ጴንጦስ ጲላጦስን ምስ ኣህዛብን ምስ ዓሌታት እስራኤልን ኮይኖም፣ ነቲ ንስኻ ዝቐባእካዮ ቅዱስ ወድኻ የሱስ ክርስቶስ ኣብዛ ከተማ እዚኣ ንምጽራር ተኣከቡ። ሕጂ ድማ ጐይታይ፣ ናብ ምፍርርሆም ርኤ፣ ብስም እቲ ቅዱስ ወድኻ የሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ፣ ንባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦም።" ምስ ለመኑ ኸኣ እታ ተኣኪቦምላ ዘለዉ ስፍራ ተናወጸት። ኩላቶም ከኣ መንፈስ ቅዱስ መልኡ፣ ቃል ኣምላኽ እውን ብትብዓት ተዛረቡ። ማሕበራዊ ናብራ ክርስትያናት። ቁጽሪ 32። እቶም ዝኣመኑ ኩላቶም ሓንቲ ልብን ሓንቲ ነፍስን ነበሩ። ብኹሉ ብርኪ ነበሩ እምበር፣ ሓደ እኳ ካብ ገንዘቡ "እዚ ናተይ እዩ" ዝብል ኣይነበሮምን። ሃዋርያት ከኣ ብብዙሕ ሓይሊ ብዛዕባ ትንሳኤ ጐይታና የሱስ ክርስቶስ ይምስክሩ ነበሩ። ኣብ ኩሎም ከኣ ዓብዪ ጸጋ ነበረ። ኩላቶም መሬት ወይስ ኣባይቲ ዘለዎም ዘበሉ ሸይጦም፣ ንዋጋ እቲ እተሸጠ የምጽእዎ ነበሩ እሞ፣ ኣብ ጥቓ እግሪ ሃዋርያት የንብርዎ፣ ንነፍሲ ወከፍ ከኣ ከከም ዘድልዮ ይመቕልዎ ነበሩ። ስለዚ ሓደ ሽጉር እኳ ኣይነበሮምን። ቁጽሪ 36። ዮሴፍ ከኣ ብሃዋርያት ባርናባስ እተባህለ፣ ወዲ ምጽንናዕ ዝትርጉሙ ሌዋዊ፣ ቄጵሮስ ዝዓሌቱ፣ ነቲ ዘለዎ ግራት ሸይጡ፣ ነቲ ገንዘብ ኣምጺኡ ኣብ ጥቓ እግሪ ሃዋርያት ኣንበሮ።